ሰላም ጠና ሀበለይ ዘኽበርኩም ተመልከተና አንዲ እዋናው ጉዳይ ጀሚሩሎ አምናይሎም ምድላውና ድማ ከምትሉ ሙድ ሐደ እዋናው ዛዓባ ሒዝና ቀሪብናለና ናይሎም ዛዓባና ዝኸውን ኣብ ሕቶ መንነት ራያ ምስኡ ተታሒዞም ዝለዓሉ ሕቶታት ተቐባልነቶም ክንድምታእዩ ዝብሉን ካልኦቱን ነጥብታት ኣልዒልና ኣብዚ ኣብ ስቱድዮ ፃንሒት ክንገብር ኢና። ናይ ሎሚ ጋሻና ዶክተር ሙለታ የርጋ ይበሃሉ። ኣብ ዩኒቨርስቲ መቐለ ክፍሊ ትምህርቲ ኢኮኖሚክስ መምህር እዮም። ፈለማ ዶክተር እንኳዕ ብዳሓን መፁ። እንኳዕ ዳሓን ፅንሕ ፅቡቕ ሞስኪ ብቲ ናይ ፈለማ ሕቶይ ክጅምር እየ። ኣብዚ ሕዚ ሰዓት ምስ መንነት ራያ ተታሒዞም ዝለዓሉ ዘለዉ ሕቶታት ተቐባልነቶም ክንምንታይ እዩ? ብስርኸ እቶም ሕቶታት ዘልዕሉ ዘለዉ ራዮቶት ድዮም ዝብሉ እስኪ ብዙ እስከ ንጀምር። እቲ ሕቶ ዋና መልዐሉ ኣነ ኢለ ዝሓስቦ ካብዚ ናይ ሃገራዊ ፖለቲካዊ ኩነታት ተላዒሉ ዘሎ በብከባቢኡ ናይ መንነት ሕቶስ ናይ ካልእ ሕቶስ እንዳተባሃለ ናይ ዓድና ናይ ፖለቲካዊ ኩነታት ኣብ ፀገም ውሽጢ ከም ዘሎ ኩልና ንፈልጦ ኢና። ካብኡ ተበጊሱ እውን እዚ ናይ ራያ ናይ መንነት ሕቶ ዝበሃል ብዋናነት ዝጀመረ ካብ ዝሓለፈ መጋቢት ከባቢ ጀሚሩ እዩ። እቶም ካብ ራያ ከባቢ ብፍላይ ካብ ኣላማጣ ከባቢ ዘለዉ ደቂ ዓድና ባህልቲ ወይ ኣብቲ ከባቢ ዝነበሩ ውልቀ ሰባትን ቡድናትን ኮይኖም ናይ ራያ ናይ መንነት ሕቶ ኣለዎ ማለት ናይ መንነት ሕቶ ክምለስ ኣለዎ ልብል እንዳተለዓለ ፀኒሕ እዩ። ካብኡ ሓሊፉ እውን ባዕሎም የራያ የማንነት ኣስመላሽ ኮሚቴ ኢሎም በዓል ንባዕሎም ኮሚቴ ኣጣይሾም ካብቲ ብፍንው ዝነበረ ብሶሻል ሚድያ ገለ ዝበሃል ነበረ ብኢንፎርማል ዝነበረ መልክዕ ኮሚቴ በዓል ባዕሎም ናይ ራያ ናይ መንነት መምለሲ ኮሚቴ ኢሎም ኣጣይሾም ብዓስርታት ናብ ዝቁፀሩ ኣባላት ኢና ኢሎም ምንቅስቃስ ጀሚሮም ማለት እዮም። ካብዚ ምንቅስቃስ እዚ ካብቲ ብርሑቕ ኮይኖም ናብ ቀረባ ከእትይዎ ፈቲኖም ማለት እዩ። ከምቲ ኩልና ንዝክሮ ኣብ ዝሓለፈ ሓምለ ሓደ ከባቢ ይመስለኒ ብከባቢ ዋጃ መንገዲ ምዕፃይ ጀሚሮም ማለት እዩ። እቲ ናይ ፌደራል መንገዲ ዘሎ መንገዲ ምዕፃይ ጀሚሮም ብኡ ታይኡ ናይ ራያ የማንነት ሕቶ ይመለስ፣ ናይ ራያ ናይ ማንነት ጥያቄ ኣሎ ልብል እቲ ሕቶ ካብቲ ብርሑቕ ኮይኖም ናብቲ ከባቢ ክኣቱ ገይሮሞ ማለት እዩ። ስለዚ እዚ ስኢሉ ሕፅር ዝበለታ ኣበጋግሳኡ እዚ ኢሉ ዝመስል ካብኡዚ ምስ ኾነ ብስሩቲ ሕቶ ሪሊ ናይ ማንነት ሕቶ ዶ እዩ ናይ ራያ ህዝቢ ናይ ማንነት ሕቶ ዶ እዩ ክንብሎ ተለና ኣነ ብወገነይ ምክንያቱም ብዛዕባ ህዝቢ ነውግዕ ስለ ዘለና እቲ ሕቶ ካብ ውሽጢ እውን ስለዘይተበገሰ ካብ ህዝቢ ስለዘይተበገሰ ካብ ህዝቢ ዘይተበገሰ ሕቶ ከዓ ናይ ህዝቢ ሕቶ ኢልካ ምውሳድ ኣይከኣልን ማለት እዩ። ምክንያቱም እቲ ሕቶ ዝመፅ ካብ ደገ ኢሉ መፀ ካብ ውሽጢ ካብ በዕሉ ካብቲ ህዝቢ ይኮነ። ምክንያቱም እቲ ህዝቢ ናይ ማንነት ሕቶ ተዝህልዮ እቲ ሕቶ ክብገስ ናይ መንነት ሕቶ ተዝህልዮ እቲ ሕቶ ክብገስ ዝነበሮ ካብ ህዝቢ ካብ በዕሉ እዩ ማለት እዩ። ግን እዚ ሕዚ ናይ ራያ ናይ መንነት ሕቶ ዝበሃል ዘሎ ግን መበገሱ ካብ ደገ ናብ ውሽጢ ዝኣተወ እዩ። ስለዚ ከም ህዝቢ እዚ ናይ ህዝቢ ራያ ናይ መንነት ሕቶ ኣለዎ ኢልካ ልውሰድ የኾነ። ምክንያቱም ራያ ክንብሎ ተለና እውን እቶም ለልዕሉ ሰባት እውን ምክንያቱም ራያ ንፈልጦ ኢና ሕዚ ክልተ ራያ ኢሉ ኣሎ። ራያ ሓደ እቲ ራያ ቆቦ ዝበሃል ኣብ ናይ ሕዚ ናይ ኣምሓራ ክልል ትሕቲ ዝመሓደር ሓደ ወረዳ ኣሎ። እቲ ራያ ትግራዋይ ወይ ኣብ ትሕቲ ትግራይ ክልል ዝመሓደር ከዓ ካብ ጫፍ ዋጃ እስከ ጫፍ ዓዲ ጉዶም ዘሎ እዚ ራየታ ዝበሃል ህዝቢ ከባቢ ዝሓዘ ማለት እዩ። ስለዚ እቲ ሕቶ ናይ መንነት ሕቶ ናይ ህዝቢ ራያ ይኮነ ንብለሉ ምክንያት እውን እዚ ካብ ጫፍ ዋጃ እስከዕ ጫፍ ዓዲ ጉዶም ዘሎ ህዝቢ ራያን ከባቢ ህዝቢ ራያን እቲ ከባቢ ነባራይ ዝኾነ ህዝቢ ናይ መንነት ሕቶ ኣለኒ ኢሉ ኣብ ሓደ ዓይነት ክሰማማዕ ክኽእል ነዎ ማለት ሕዚ ዘሎ ኩነታት ግን ከምኡ ይኮነ። እቶም ለልዕሉ ዘሎ እውን ካብ ሓደ ከባቢ እዮም። ነዚ ሕዚ ንብለለና ራያ ሙሉእ ብሙሉእ ዝውክል ይኮነ ካብ ጫፍ ዋጃ ዘሎ እስከዕ ጫፍ ዓዲ ጉዶም ዘሎ ራየታይ ነቲ ከባቢን ነቲ ህዝብን ዝውክሉ ኣይኮኑን። ብካልእ መንገዲ እውን ሕጋዊ እውን ሕጋዊ ውክልና እውን የብሎምን። ናይዚ ከዓ ሓደ መረጋገፂ ኣብ ዝሓለፉ ግዜያት ዝሓለፉ ክልተ ሰሙን ጀሚሩ ኣብቲ ከባቢ ናይ ህዝቢ ምይጥ ይካየድ ኣሎ። ሕዚ እውን ቀፃሊ እስካዕ ታሕቲ ዝወረድ ናይ ህዝቢ ምይጥ ኣሎ እዩ። ስለዚ ኣብ ኣጋጣሚ ኣነ እውን ኣብቲ ናይ ህዝቢ ምይጥ ተሳቲፈ ነይረ ብዞባ ደረጃ ብወረዳ ደረጃ ዝተገበሩ ምስ ዝተፈላለዩ ክፋል ሕብረተሰብ። ስለዚ ኣብኡ ጠቕላላ ዘሎ
ዝንባለ እዚ ናይ መንነት ሕቶ ልብል ናይ ህዝቢ ሕቶ ከምዘይኮነ ንህዝቢ ራያ ከምዘይውክል እዮም እቶም ኣብቲ ተገብሮ ምእታል ተሳተፉ ክፋል ሕብረተሰብ ዝገልፅዎ ማለት እዩ። እንኳ ድኣስ እቲ ሕቶ ግን ሕቶ ልምዓትን ሕቶ ሰናይ ምሕዳርን ሕቶ ፍትሕን ሕቶ ተደማፅነትን ናይቲ ከባቢ ብተፈላለዩ እዋናት ተፈላለዩ ሕቶታት ይለዓሉ እዮም። ምስ ሕቶ መሰረተ ልምዓት፣ ምስ ሕቶ መስኖ ናይ ጎልጎል ራያ፣ ምስ ሕቶ ፍትሒ፣ ምስ ሕቶ ሰናይ ምሕዳር ተተሓዙ ብርክት ዝበሉ ምስ ሕቶ ፅሩይ መስተማይ መንገዲ እዚኦም ዝተሓዙ ንብርክት ዝበሉ እዋናት ከም ካልኦት ናይ ከባቢታት ትግራይ ልለዓሉ ሕቶታት ኣለዎ ማለት እዩ። እዞም ሕቶታት እዚኦም ኣድማፅ ሲእና ልብል እዩ ዘን እዚኦም እንዳሃለዩ እቶም ካብ ራያ ካብቲ ከባቢ ወፃእ ኮይኖም ብሽም ደቂ ዓዲና ባህልቲ ገሊኦም ብትክክል ደቂ ዓዲ ከባቢ ዘይኮኑ ገሊኦም ከዓ ብትክክል ደቂ ዓዲ ዝኾኑ ተሓዋዊሶም ዘልዕልዎ ዘለዩ ሕቶ ግን እዚአን ከም ድኩዑ ተጠቂሞም ዘሎ እዩ። ንስኻ ዘን ከባቢካ ዘይለምዕ ዘሎ ወሰን ስለ ዝኾንካ ከም ትግራዋይነት እውን ስለ ዘይቕበሉካ እዩ። መስኖ ማይ ረግፅካ ብድርቂ ትጥቃዕ ኣለካ። እንኳ ድኣስ ኣብ ከባቢካ ኣብ ቆቦ ግን ትመሳሳለ ሃፍቲ ገነት ዘለዎ ለሚዑ ኣሎ። ብፍትሒ ፍትሒ ኣይተግን ኣለካ፣ ብኣፍ መፍትሒ ቋንቋካ ይትምሃር ኣለካ ይብለይዎ። እዚአን ካልኦትን ናይቲ ህዝቢ ከም ካልኦት ናይ ትግራይ ከባቢ ልልዓል ዘሎ እቲ ህዝቢ እውን ከም ኣካል ህዝቢ ትግራይ ለልዕሉ ዘሎ ሕቶታት ንዚአን ከም ድኩዑ ተጠቂሞም ግን ዘን እዚ ብመንነትካ ስለ ዝጠራፅሩካ እዩ። ሕዚ ዘሎ ናይ ትግራይ መንግስቲ ወይ ገዛእ ውድብ ንቲ ራያ ዝበሃል ከባቢ ከም ትግራዋይ ከምቶም ካልኦት ናይ ትግራይ ከባቢ ከም ትግራዋይ ማዕረ ስለ ዘይርዮ ንስኻ መንነትካ ትግራዋይ ይኮንካ እዩ። ስለዚ መንነትካ ሕተት መንነትካ ክንሓተልካ ኢሎም ካብዚ ካብቲ ዝወክቦ ግዜያት ጀሚሮም ይላዓልዎ ነይሮም። እዚ ንሱን ምስ ገበሩ ናብቲ ከባቢ እውን ያው ብተወሰነ መልክዕ ናይ ውልቀ ሰባት ረኪቦም እዮም። ነቲ ሕቶ ሱ ተቐቢሎም ካተኣናግዱ ዝኽእሉ ውልቀ ሰባት ረኪቦም እዮም። ኣይረኽቡን ክንብል ኣይንኽእልን፣ ግን ሕዚ እውን ውልቀ ሰባት እዮም። ህዝባ ይኮነ ምክንያቱም እንትጅመር እቶም ሰባት ሓምቲ ለክካ ካብ ኣዲስ ኣበባ ካብ ራያ ከባቢ ወፃእ እዮም ዘለዉ ብወንጭፍ እዮም። እቲ ናይ ራያ ናይ መንነት ሕቶስ ክንብል ሰለካ ኢና ንብሎ ዘለይውስ ብርሕቐት ኮይኖም እዮም። ዘን ንኣ ናብ ህዝቢ ቀርብና ዘለና ንመበለ ግን ናብቲ ከባቢ ዝተፈላለዩ ውልቀ ሰባት ነናይ ባዕሎም እንትን ዘለዎም ተቐባልነት ከም ውልቀ ሰባት ንዚ ሕቶ ናይቶም ኣስመላሽ ኮሚቴ ዝበሃሉ ሕቶ ተቐቢሎም ናይ ራያ ናይ ማንነት ሕቶ ኣለዎ ኢሎም ደገ ደገ ኢንፎርማል ብዝኾነ መልክዕ ናብ ህዝቢ ከይቀረቡ ምስ ህዝቢ ከይተማይጥሶምን ኢንፎርማል ብዝኾነ መልክዕ ናይ ፕቲሽን ኣከብ ናይ ባህል ናብቲ ገጠር ከባቢ እንዳተኸደ ብጣዕሚ ንገርመካ ናብቲ ገጠር ከባቢ ክነግርካ ተሎ ፒችን ዘእክብዎ ብትክክል ናይ ራያ ናይ መንነት ሕቶ ኣለካ ናይ መንነት ሕቶካ ክንሓተልካ እዩ ብልብላ ይኮነ ኢለ ፈርምዎ። ማለት ናብቲ ገጠር ከባቢ ከድሞ እንታይ እዮም ዝብሉ መስኖ ጎዳጉዲ ክነኽፍት ትደሊ ድኹም እወ እሞ ኣብዚ ኣፈርሙ ሓሳብ ነተኣካክለና ናይ ልምዓት ስራሕቲ ከምዚ ክነብል ደልና መንገዲ ክነስርሐለኹም ደልና እንዳተባሃለ እዩ በተለይ ኣብቲ ራያ ኣላማጣ ኣብቲ ገጠር ከባቢ ለፈርምዎ ዘለዎ ማለት እዩ። ስለዚ እዚ ኣበይ ክበፅሕ ንሪኦ ኢና። ምክንያቱ ኣካያይዳኡ ናብ መንነት ሕቶ ከመይ ይምለስ ከመይ ይሕተት እቲ ሕገ መንግስቲ ግልፂ እዩ። እዞም ሰባት እውን እቶም ብፍላይ ኣብ ኣዲስ ኣበባን ከባቢ ዘለዉ ሰባት እውን ከመይ ከም ዝሕተት ጠፍእዎም ይኮነ ይፈልጡ እዮም። ገሊኦም ናይ ሕግን ናይ ፌደራሊዝም ምሁራን ልውሉ እዮም ኢና ልውሉ እዮም። ስለዚ ከመይ ከም ዝሕተት ጠፍእዎም ውን ይኮነ እንኳ ድኣስ በቲ ሕጋዊ መንገዲ ክሓቶ ተደልዮም እቲ ህዝቢ ከም ዘይቕበሎም ስለ ዝፈልጡ ሕዚ ኢንፎርማል ብዝኾነ መንገዲ እዮም ዝኸድለይዎ። ስለዚ ጥቕላ ብለ ክርእየ ከለኹ እቲ ህዝቢ እውን ኣብቲ ከባቢ እውን ከይድካ ምርጋፅ ከም ዝከኣል እቲ ህዝቢ በተለይ እቲ ገጠረታይ ትራያ ላማጣ ዝበሃል ምክንያቱም ናይ ሓደ ከባቢ ናይ መንነት መግለፂ እቲ ከተመታይ ይኾነ ከተመታይ ናይ ባዕሉ ሮል ክህሉ ይኽእሎ፣ ግን ናይ ሓደ ከባቢ ናይ መንነት መን እዩ እዚ ከባቢ ታዩ እዚ ከባቢ ክትብሉ ተኮይንካ እቲ ናይ ገጠረታይ ነባሪ ዝውስኖ ማለት እዩ። ስለዚ ንሱ ተረፍ ዘን ናይ ልምዓት ናይ ስናይ ምሕዳር ናይ ፍትሒ ሕቶታት ካብዚ ወፃኢ መንነቱ ዝፈልጥ ህዝቢ እዩ። ህዝቢ ራያ መንነቱ ዝፈለጠ መሰረቱ ሕዚ ኣይኮነ እዚ ሕዚ ዘሎ ስርዓት ካብ ልመፃ ይኮነ መንነቱ ዝፈለጠ መንነቱ ዝፈልጥ ቀደም እዩ። ምክንያቱ ናይ ቀደም ነባራይ ህዝቢ እውን እዩ
حزت فتره حزب يكون حزب رايا نبار حزب يو سلاز مننته يفلت يو امحراينه سبريت كوك صعن التتدلي شعود مننته بمننته تغراينه للطراط تزغنا لي امن تزغن نيرو شو نيرو امحراي وين تعرف نيرو اوف كورس امحراي مكان حتيات مال حتيات يخونه ما تمام امحراي حد اكل انا ايتيبي حزب سلاله خونه بسرو جن كون ለሆነ ማንነት ስለደለ ኃይክ ተሆነይ ተሆነ ለሆነ ማንነቱ ስለልጸላ ኃይ ግድፈካይ ምህት ምንነት ማለት ካውሽጥ በተፈጥሮ ለውሃብካይ ምንነትና በቃልስና ከመካሎት በህር በህረ ሰባት ንዝብታት ኢትዮጵያን በልተገረ ቃልስ ምንነትና በልበለጸ መንገድ ዳረጋግጽ ነበር ምንነትና ካው ሐደ ምንነትና ካል ምንነት በዚህ ስርዓት እዚ ተሸጋገርና ይሆንና ለቀየርና ይሆንና ይልብ እዚ እዚ ለስምረለሉት አብዛ ህብረት ተሰማለት ተዘሎ ኹነታት ውን ሪና የና ብሐለፉ ፍለከ አፍካቢታ ታላማጣ ንሽትና ይሰላም ምዝራ ኹነታት ውን ተርዩታት ነይሮሞ ከም ክልል ብስሩን ከምቱ ህብረት ሰብ ተሰላም ከይዝረክ ቲ ናይ መሰረተ ልማት ሕተኹም ዘሎ ኮይኑ ማለት እዩ ታይ ክግበር ዘሎ መፍትሒ ታይ ክኾን ዘሎ እስኪ ለሓለፈ ሰንበት ኣብቲ ከባቢ ኣላማጣ ተኸሰተ ክስተት ክፍጠር ለይነበሮ ኩነታት እዩ ተፈጢሩ ሕዚ እቲ ዝተፈጠረ ነገር ኦረዲ ተፈጢሩ እዩ ንድሕሪ ተመሊስካ ምምላስ ኣይከኣልን ሕዚ እንታይ ክግበር ኣለዎ ልብል እዩ ብዋናነት እውን ኣገዳሲ ክኾን ዝግብኦ ነገር ብዋናነት ታሪክ ንድሕሪት እንዳኸድካ እንዳመዘዝካ እውን ምዝራብ እውን ብዙሕ ኣነ ንዝሕዝ ዘለዎ ሎዶ ይኹን ንቐፃል ንእምቶ ነገር ብዙሕ ረብሓ ኣለዎ ኢለ እውን ኣይኣምንን ብዋናነት ኣብዚ ሕዚ ኩነታት ኮይኑና ኩነታትና ኣንቢብና ካብዚ ሕዚ ገጢምና ዘሎ ናይቲ ከባቢ ይኹን ነቲ ክልል ገጢምዎ ዘሎ ፈተነ ከመይ ገይርና ንምውፃእ ልብል እዩ እቲ ዋና ኣነ መሰረታዊ ነገር ዝመስለኒ እቲ ሕብረተሰብ ለልዕለን መሰረታዊ ዝኾና ነገራት ኣለዋ እየን መንእሰይ ለልዕልዎ ንመሰረታዊ ዝኾና ነገራት ኣለዎ እዮም ሓረስቶት ለልዕልዎ መሰረታዊ ዝኾኑ ነገራት ኣለዎ እዮም ናይ ከተማ ነባሪ ለልዕልዎ መሰረታዊ ዝኾና ነገራት ኣለዋ እየን ስለዚ ናይ ክልል መንግስቲ ነቶም ለኣኽትን ትለኣኽትን እንዳተኸተላው ንኣቶም ኣጀንዳ ምውዓል ከይኮነስ እቲ ሕብረተሰብ እንታይ ልብል ዘሎ ልብል መሰረታዊ ነገር ከድህብ ዘለዎ ማለት እዩ ሓደ ክግበር ዘለዎ ንዙ ሕዚ ተፈጥሩ ዘሎ ቁሩብ ደንገርገር ዝበለ ነገር ንምፍታሕ ካብ ታሕቲ ንኩሉ ሕብረተሰብ ላሳተፈ በቢ ደረጃኡ እዚ ሕዚ ተጀምሩ ዘሎ ምይይጥን ልዝብን ክቕፅል ክኽእል ኣለዎ እስካዕ ታሕቲ ብቲ ናይ መንግስቲ ኣወዳድባ መሰረት ተገይሩ እስካዕ ታሕቲ እስካዕ እታ ጎጥ ልምዓት ጉጅለ ደ ገለ ዝበሃል ኣወዳድባ ዘሎ እስካዕ ኮይኑ ሰብ ዝደለየ ሓሳብ ዝተሰምዑ ሓሳብ ዝተረአዮ ነገር ከልዕሊ ይገበር ድሕሩ እንዳተኸታተልካ ንአን ብመልክዕ ብመልክዐን ኣቕሚጥካ ተንልዓለ ኣለዋ ሕቶታት ብመልክዕ ብመልክዐን እንዳቕምጥካ ተን ክምለሳ ዝግብኣ ነገራት ኣብ ቀረባ እዋን ምምላስ ኣብ ማእኸላይ ግዜ ክምለሳ እዚአን እዚአን ኣብ ማእኸላይ ግዜአን ዝምለሳ እዚአን እዚአን ኣብ ርሑቅ ግዜአን ዝምለሳ ሕዚ ኣይንምልሰኒ እቲ ሕብረተሰብ እውን ከምኡ ልብል ኣሎ ከምኡ ልብል መልሲ ውሃባይና ስእና እዩ ዝበሃል ኣሎ ሕብረተሰብ ለልዕለን ዘሎ ሕቶታት ኩለን ኣብ ሓደ መዓልቲ ኣብ ሓደ ለይቲ ዝስራሓ ዝብል ሕብረተሰብ እውን ይኮነ ስለዚ እዚአን ብደንቢ ነቲ ሕብረተሰብ ክድመፅ ክኽእል ኣለዎ እቲ ዋናነት ናይዚ እኩይ ተግባር ዋና መዕለቢ ኮይኑዎም ዘሎ እቲ መንእሰይ እዩ እቲ መንእሰይ ንምንታይ እዮም ከምኡ ኮይኑ ስራሕ ስእነት ናይ መንእሰይ ቀልል ዝበሃል ኣይኮነ ኣብቲ ከባቢ ዋላ ከም ክልል ስፍሕ ዝበለ ናይ ስራሕ ፀገም እውን እንተሃለየ ናይቲ ከባቢ ከዓ እስፔሻሊ እቲ ስራሕ ስኡን መንእሰይ ንዚ ሕዚ ናይ መንነትስ ናይ ገለስ እንዳተባሃለ ዝበሃል ዘሎ ሕቶ መዕረፊ ኮይኑዎም ኣሎ ማለት እዩ ስለዚ ነዚ ነቲ መንእሰይ ዝምጥን ብገጠርን ብከተማን ናይ መንግስቲ ዓቕም ብልፈቐዶ ኩነታት ናይቲ መንእሰይ ናይ ስራሕ ስእነት ክቃለል ክግበር ክኽእል ኣለዎ በተለይ እቲ ናይ ገጠር ከባቢ ዘለዎ እቲ ምስ ናይ ስራሕ ስእነት ምስ ናይ መሬት ናይ ሕርሻ ዝኾነ መሬት ምስ መጠሻ ገለ ዝተሓዙ ነገራት ስፍሒ ኢሎም እዮም ዝለዓል ዘለዉ ስለዚ ነዚኦም እቶም መንእሰይ ወዲብካ በተለይ ኣብቲ ከባቢ ትርፊ መሬት እውን ተሃሉ እዩ እቶም መንእሰይ ወዲብካ ናብቲ ትርፊ መሬት ካፒታል ዝፈጥሩሉ ኩነታት ምምችቻው ምክንያቱ ንሶም እዮም ስራሕ ስለለይብሎም ንሶም እውን እቶም ካብ ክየ ዝመፁ ዘለዉ እዚ ናይ ራያ ማንነት ክንምልሰልካኢና ዝብሉ ዘለዉ ውልቀ ሰባት ይኹኑ ቡድናት ከይዶም ከይዶም ዝዓርፉ ዘለዎ ኣብዞም ስራሕ ለይብሎም መንእሰይ እዮም ስለዚ ምዚኦም ግልፂ ዝኾነ ዝርርብ ተገይሩ ተቀራሪብካ ከምዚኦም ዓይነት ዝበሉ እንትንተሃልዮም ከምኡ ገይርካ ምምሕዳሩ ኣግባብ ዘለዎ ኢለ ይኣምን እዘን ናይ መስኖ ስራሕቲ ዘለዋ እዘን ምስ መስተማይ ዝተሓዛ ምስ ናይ ጥዕና ግልጋሎት ዝተሓዛ ማለት ብዙሕ ኢንቨስትመንት ለይሓታ ግን ኣብኡ ኢንቨስት ዝተገበረ ግን ግልጋሎትን ምምሕያሽ ማለት እዩ ንኣብነት ኣብ ጨርጨር ከባቢ ኣብ ራያ ላማጣ ከባቢ
تهزب للعلم بركت البلا نايقل قالوت مقر هزقات تساقمات اللواية زي ان اسكا حزكا تنبوزع انفستمنت لي حتى زي ان بدنبك سرح اللون ابناي فتحي ابناي عدلو مسناي بهلي قوانقوا عبيت تتحيزو لعلو قريتاتات اللويهم بتلي مس قوانقوا تتحيزهم معريز لي معري قوانقوا البهل مني معري لولو لبل نامن قوانقوا معري نامن قوانقوا لي معري سيزو كلن قوانقوا تاتها بتقرأي كابل اللواء للزرب لا الزاتات معري معري وكناك وهابن البهل قريتا حدا هم نايك قريتا معلب خوين للو كسرح له القبؤون قد محزون ليت سرح له نايت كباب بهلك عبي اوف كورس ناي لغون كباب بهلك عبي لخل تنبه رايو قن كم من قستخاء ناي من لعالي هون ناي من قح سرحتي ناي من قستحالة في النتي مالتي سلزي عبزي ان للو توخاسحت النقرات نول النقرات تسرحنا هين اي تينك زي حزي ناي من النتي ناي قليل بهل للو عب اير لترف نقريو ما هات معلب ان زينين تندوق عقين اللي قلقل على اللواء زين قريتاتاتين تقلي لي خايخا كم خالق كبابي تقراوي تريتاي تقبري نمريت خان برنا اخا بوزح تقرتا ايو هذا كان البحالة زين سمعت لتنكفا نقرات ومخاقن تتحت واي حبرة تسم منهم بوزح يما ننس اقام اللي يرئي نقدمي ندحري ترئيو بوزح نايوع الكونتكست راح للردع زين وسنت نقرات منقست تقرته كسر حلن كلوا اسكي بعين حق رؤيومه كما نعمت تي كلل افتي كاكللا يعلو حق منستاوي اكيرات تقتلوا تقللوا نغير كنت حزن رؤي لنا بفلالي كابيتات ناي كلل امحراز نورو بفلاي كا منغستي نحر زن كابيتات زين دي ملسلنا تقوينو بافموز كا بحيلو كنا ملسلنا زلو نيرمو قدر منغست فيدرال تايكون زلو زي فروت لا تحكي كما يخبر زلو حزي تا انا كجمرت له هنا بزرايل وهو اذا حز كله عفتن عفتن لاقاتم له هناتات سئلو حزن تفطر اي خوني سئلون قبل خوني كبابي بوغيل لو وصا نغرون يا خوني نايتا هاغراوي بوليتيكاوي ايكونومي نصبراقي معناتما عدنا كاب زحلفو 3 عامات جميرو عامتا هناتات كامل لنا نفولطينا معناتي فز نايز كله اغرغف هوكتن اغرغن لله لعلنا حق مو سلالي تخبري معناتهم لعلنا حقي نمانم نمانم كيخونس منته تحبرت حسب منغست قديت اللهو ناي حبرت حسب ناي حزبتا سلام دحننتن كحلو تقوين لعلنا حقي يخبر لله مالتي سيزا اب حد حد كبابيت تحز كم تنسخون عنته لو هيا تمالت العله حوسي مول بمنص راح حق منغستي ማህተም ህገ መንግስት ህዝብ ብሄር ምህረሰባትን ህዝብታትን ኢትዮጵያ ተስማሚዑን በተወከልተም ገይረም በብ ደረጃው ተማያይጠሉም ላጽለቁሉም ክልላትውን ቋንቋ ናይት ማህበረሰብ ስነልቦና ባህል መስረት ተገይሩ በህገ መንግስት ልተከለለ ህዝግን ንኡ አፍሪስና ናይ ቀደም ጠቅላይ ግዛታት ተሐሳስባ ልንጸባረቀለሎ ማህተም መሬቱ ራያ መሬቱ የኛ ነው ወልቃይት መሬቱ የኛ ነው ተኾይኑ ህዝባይ ሆነ ይልድለለለ ማለት ነው ህዝባይ ሆነ ይልድለለለ መሬት ይልድለለለ መሬት ተኾይን ሀ ምስፋህ ግዛት ይ ምስፋህ ግዛት ሀ የድሮሪስት ይልባሃለ የድሮሪስት ያውትናይ ክፍለ ሀገር አካላል ነረ እሱ ሀዚ ኦሬዲ በሕገ መንግስት ተመልሶ ለሐደር ንድሕሪት ለምለሰሉ ኹነታ አለ ይላይ አምን ግን እዞም ሀዚ ተማልውን قبل حلفو غزيات ون بكاوي ون زخلو بونچف خوينم ناي حد كاوي مننه تحلقتينا قالينا نقول لمننه تحلقم كيخونس نمريس للخونه انا ناي فيدرال منغست بليو على حدر حق منغستا ومسرح بدغره لعلنا حق كخبر لوي دن لعلنا حق كخبر لوا من مزلاب درد لي ياتو نغري كاوچ لولو ها تخوينو او حق منغساو سرعات لفرس تخوينو منغست بلعبه تايخ غبرهم لولو اي ثينك لطفوا اي مثلني بوانا الناس كن اذا كلل زي اذا خمس لولو كلل اما حدار لولو منغست لولو غزا بارت لولو اذا غزا بارت زي غنبار ناي زي ناي هاغراوي غزا
ፓርቲ አባል ነው ስለዚህ ብኡ አደብ ግበር ይክባህለለው ወያ ማሐድረዝ ህዝብ በስርዓት ወይ ከአቅም ላንተ ሆይን ካኻል አማራጽ ፓርቲ ሀልይ ተህዝብ ይርእ በትሕገ መንግስታዊ ስርዓት ብለኽበረ መንገድ ተዘይ ኮይኑ ግን ብዝሕ ዝለሎ ኣካይዳ ናይ ፌደራል መንግስቲ እውን ስቁታ ናይ ተሓደለሉ ፈኸራዊ ግን ኣይዶን ህዝብታት ብሓደለ ንበር ኩነታት ይኾነ ምክንያቱም ኦረዲ የመጨረሻ ሰልፊ ነው ካብ በኋላ ብሰላማዊ መንገድ ኣንመልስም ያ ኣካል ካለ ብኣፈሙዝ እናስመልሰዋለን ኢሉብለ ኣሎ ስለዚ እዚ ሓደገኛ ኣካይዳ እዩ ብጣዕሚ ሓደገኛ ኣካይዳ እዩ እቲ ናይ ወልቃይት እውን ናይ ራያ እውን ተዓንቲ ኣለኽካ ናይ ዚ ሓይሊ እዚ ድፍኢት እዩ እቲ ለኣኻይ ሓይሊ ዝደፍእለሎ ሓይሊ እዚ ሓይሊ እዚ እዩ ዘን እዚ ግን ተለኣቕክታ ግድግን ኣሎ ማለት እዩ ብሽም ደቂ ዓድና ባህልቲ ብሽም ኣውዓዓወዩ ደቂ ዓዲ መሲሎም ግን ደሙምን ዓፅሙምን ስጋኦምን ዓፅሙምን ቆፂሮም እቲ ናይ ራያ ከባቢ ይኹን ናይ ወልቃይት ከባቢ ናብ ናይ ቀደም ጠቅላይ ግዛት ወይ ክፍለ ሃገር ክምልሱ ላዕልን ታሕትን ዝብሉ ኣካላት ኣለዎ እዮም ኣብ ራያ ከባቢ ኹም ኣለዉ ኣብ ወልቃይት ከባቢ ኹም ኣለዉ ምክንያቱም ቶም ናይ ራያ ኣስመላሽ ኮሚቴ ደ ገለ ዝበሃሉ ደርጋ መብዛሕትኦም ስለ ንፈልጦም ገሊኦም ቀረባ ግዜ ወይ ብወለዶም ወይ ባቦኦም ወይ ባድኦም ናብኡ ከባቢ ልመፁ እምበር ኣብኡ ኣከባቢ ተወለድቲ ከም ዘይኮኑ ይፍለጡ እዮም ግን እዚኦም ስራሖም እኦም ዝሰርሑ ዘለዉ ምክንያቱም መበቀሎኦም ኣበይኹም ንኾኑ ይፈልጡ እዮም ገሊኦም ከዓ ደቂ ዓድና ባህልቲ ከዓ ብተፈላለዩ ናይ ባዕሎም ውልቀ ምክንያት ናፍቲ ደንበሱ ዝኣተውለዎ ማለት እዩ ስለዚ ብሓፈሻው እቲ ትማሊ ዝፍክር ዝነበረ ሓይልን ከባቢን ብዋናነት ኣነ ዝርድአኒ ኩሉና ሓደ ንኹን ዓይነት እዩ ብኣንፃራዊነት እዚ ክልል እዚ ኣንፃራዊ ሰላምነት ዝሓለየ ክልል እዩ ዘሎ ፀገማት የለዎ ዩ ማለት ኣይኮነ መዓት 1000 ፀገማት ኣለዎ እዮም ካብ ጫፍ ዋጃ እስከዓ ጫፍ ምዕራብ ካብ ጫፍ ደቡብ እስከዓ ጫፍ ሰሜን ትግራይ 1000 ፀገማት ከም ዘለዎ ሕብረተሰብ ለልዕሎም ፍሉጥ እዩ ግን ህዝቢ ትግራይ ፀገም ስለለይብላ ኣይኮነ ስቕ ዝበለ ናይ ሰላም ዋጋ ስለዝርድኦ እዩ ናይ ሰላም ዋጋ ብካልእ ከምለይ ትካእ ስለ ዝፈልጥ እዩ ስለዚ ንዛ ሰላም እዚኣ ንምጥፋእ ንሕና ተደራብሽና ኣለና እሞ ንሕና ሰላም ስኢና ኣለና እሞ ሓብርና ሰላም ንስኣን እዩ እዚ ከዓ ህዝቢ ትግራይ ዝፈቅድ ኣይመስለኒ ክፈቅድ እውን የብሉን ማለትም እዛ ሰላም እዚኣ ሎማ ዓንቲ ኮፍ ኢልና ተሰቂልና እያ ፅባሕ ንጎ ደው ኢልና ንምውራድ ብጣዕሚ እያ ተፀግመና ንሰሙን ከምኡ ስለገብሩ ትማሊ እንዳስሓቁ ብቀልዲ ቀልዲ ኮፍ ኢሎም ዝሰቀልዋ ሰላም ሕዚ ደው ኢሎም ከወርድዋ ስለለይከኣሉ እዩ ምክንያቱም መዓት ወረዳታት ዳምሓራ ብጎዛ ለቃይ ልምራሕ መንግስቲ ዝበሃል የለይ ኦልሞስት ስለዚ ሓብርና ንደራበሽ ሓብርና ናብቲ ክለብ ብሓደ ንእትዎ ዝዓይነቱ ኣካይዳ ስለኾነ እዚ ከዓ ኣብ ህዝቢ ትግራይን ኣብ መሬት ትግራይን ዝፍቀድ ኣይመስለኒ ህዝቢ ትግራይ እውን መንግስቲ ትግራይ እውን ነዚ ዝፈቅድ ኣይመስለኒ ንዚ ከምዘይፈቅድ እውን ስለ ዝፈልጡ ኦም ሕዚ ናብ ኣፈሙዜ ናብ ጦርነቴ ኣነ ጦርነት እውን ዝኣትዩ ኣይመስለኒ ግን እንዳተናኻፉ ዝሱቕ ዝበለ ህዝቢ ምእንታ ናብቲ ናቶም ለውዕዎ ጭቃ ክኣትዩ ዝገብርዎ ኣሎ ይስሕብዎ ይኮዮም ዘለዎ ሱቕ ምስ በለ ብምንታይ እናእትዮ ብምንታይ እናሳሕቶ እዩ እታ ናይ ኣላ ማጣል ተገበረት ኢንስደንስ እውን ንሳ እያ ሰብ ክሞት ኣለዎ ንብረት ክወድም ኣለዎ ሰብ ክቆስል ኣለዎ እዚኣ ተዘይ ኮይና ሕወሓት ንፌደራል መንግስቲ እውን ኣይእዘዝን ገለ ዝብልዎ ነገር ኣሎ መን ኣዛዝ መንታ ኣዛዝ ከም ዝኾነ ኣይርድአኒ ሕገ መንግስቲ ኩሉ ብሕጊ ክልላት ናይ ባዕለን ኣውቶኖሚ ኣለዎን ናይ ፌደራል መንግስቲ ናይ ባዕሉ ስልጣን ኣለዎ ናይ ፌደራል መንግስቲ ኣብ ክልላት ከም ድላይ ስኢሉ ዝኣቱ ይኮነ ክልላት እውን ኣብ ናይ ፌደራል ስልጣን ስኢለን ዝኣትዋ ኣይኮነ ሕገ መንግስቲ ኣሎ ንሶም ግን ዝሓስብዎ ከምዚ እዩ ሓብርና ንተሓምስ ሓብርና ሰላም ንስኣን እዩ መነሻኦ ከዓ ፅልኢት ህዝብ ትግራይ እዩ ግልፂ እዩ ምክንያቱም ኣብዘን ኣብ ኣላማጣ ኳዓን ኣብ ዝሓለፈ ዝተገበረት እንትን ዳተመረፀ እዩ ገዛውቲ ተወቂዑ ቅድሚ ሽዑ እውን ተሞኪሩ ነዮ ኣብቲ ናይ ዝሓለፈ እውን እንዳተመረፀ መን እዩ ካብ ማእኸል ትግራይ ከባቢ መፅኡ ናይ መን ህንፃ እዩ ስለዚ እዚ ናይ ማንነት ህዝቢ ራያ ንህዝቢ ራያ ባህሊ እውን ዝውክል ይኮነ ናይ ማንነት ሕቶ ልምልስ እውን ይኮነ ምክንያቱ ሲጀመር ናይ ማንነት ሕቶ እውን ስለለይብሉ ማለት እዩ ከይዲ ከይዱ መበገስኡ
ታይ ትግራይ የበላይነትና የህወሓት የበላይነት ትብል እስካ ሕዚ ለይነፎ ዘሎ ግን ኣብ ህዝቢ ትግራይ ዘለዎም ፅልኢት ላንፀባርቕሉ መንገዲ ንዚ ንምፍፃም ከዓ ንመንኦም ተጠቕመው ንደቂ ዓዲና ባህልቲ ኣብ ማዕዶን ኣብ ውሽጥን ኣትዮም ማለት እዩ። ስለዚ ዶክተር እቲ ሕብረተሰብ ብፍላይ ምስትዎም ዘለዉ ናይ ትምክሕቲ ሓይልታት እቲ ሰላም ኣብ ምዝራግ ዘለዉ ተርእዮ ከመይ ክከላኸለሉ እስኪ እቲ ሕብረተሰብ ባዕሉ ሰላሙ ከይዘረግ ሓድነቱ ንቐፃሊ ተጠናኺሩ ንኸይድ ናይቲ ሕብረተሰብ ግደ እንታይ ክኾኑሉ? ብዋናነት ሰላም ዝጅመር ካብ ገዛ እዩ፣ ካብ ቤተሰብ እዩ፣ ካብ ስድራ ቤት። ስለዚ ሕድሕድ ሕብረተሰብ ካብ ስድራ ቤቱ ደቁ ቤተሰቡ ክሃንፅ ክኽእል ኣለዎ። ዘን ብሓባር ኮይኑ ከዓ ከባቢኡ ክሕሉ ክኽእል ኣለዎ። ዘን ከምኡ ሕድሕድ ከባቢኡ ሕድሕድ ማሕበረሰብ ሕድሕድ ጣብያ ሕድሕድ ቁሸት ናይ ባዕሉ ከባቢ ናይ ባዕሉ ሰላምን ድሕነት ተሓልዩ ናይቲ ከባቢ ማሕበረሰብ ብድምር ሰላምን ድሕነት ይሕሎ ማለት ዘን ካብኡ ብተወሳኺ ዝሓልፍ ተሃልዩ ከዓ ምፀጥታ ሓይልታት ንናይ ፀጥታ ኣካላት ናይ ሕጊ ለኽብሩ ኣካላት ብቕንዕና ክተሓበር ክኽእል ኣለዎ። ምክንያቱም ሕዚ ዘሎ ዘመቻ ሕማቕ ዘመቻ ኣሎ። በተለይ ኣብቲ ናይ ትግራይ ናይ ፍሉይ ሓይሊ ዘሎ ዘመቻ ተዋቕዓዩ ቃታላዩ እዚ ሓይሊ እዚ ካብዚ ከባቢ ክኸድ ኣለዎ ገለ ዝበሃል ዓብዪ ዝኾነ ቅስቀስ ኣሎ። ንሱ ግን እቲ ሓቂ ግን ከምኡ ይኾነይ ክዝመተሉ ስለተደለየ እዩ። ምክንያቱም ናይ ፀጥታ ሓይሊ ሓላፍ ዘላፍ ተሃልይዎ ልኡ ልከታተል ዝሃንፅ ኣካል ኣሎ ክሃንፆ ክኽእል ኣለዎ። ካብቲ ሕብረተሰብ ላተራኸበ እንታይኡ ብለይ ኣግባብ ደእ ሰብ ዝወቀል ኣሎ ብለይ ኣግባብ ደእ ሰብ ዝኣስር ዘሎ ዝብል ነገር ክረአ ኣለዎ። ብመሰረቱ ግን ፀጥታ ሓይሊ ናይቲ ከባቢ ከም ድላዮም ክዕንድረሉ ስለ ደለዩ ናይ ትግራይ ፍሉይ ሓይሊ ዝበሃል ኣብቲ ከባቢ ክህሉ ኣይደልዩ። ንኡ ዓብዪ ዘመቻ ኢሉ ካይደለሉ እዚ ብጥንቃቐቲ ማሕበረሰብ ክርዳእ ክኽእል ኣለዎ። ንምንታይ ኢሉ ዝመተሉ ኣሎ? ብጥዕና ደኢሉ ዝመተሉ ኣሎ? ናብ ማንደይኡ ካብ ዓቐብ ላዕሊ ዝኾነ ሓይሊ እንዳተጠቐመ ሕብረተሰብ ይሳቂሉ ዶ እዩ? እቲ ሓቂ ንሱ ዶ እዩ ዝብል ነገር እቲ ሕብረተሰብ ብዋናነት ባዕሉ ስለ ዝርእዩ ዘሎ እቲ ፀጥታ ሓይሊ ምስኡ ስለ ዘሎ ብደንቢ ካስተባሃሉ ክኽእል ኣለዎ። ብድሕሪት ልጉንጎን ዘሎ ሸርሒ ብደንቢ ክርድኦ ክኽእል ኣለዎ። እዚ ተዘይተረዲኡ ዝሮ ዝሮ እቲ ከባቢ ልሕሰብ ዘሎ ናይ ህውከት ማእኸል ምግባር እዩ። ስለዚ እቲ ከባቢ ናይ ህውከት ማእኸል ኮነ ማለት ከዓ ብዋናነት ዝጉዳእ ዘሎ እቲ ሕብረተሰብ እዩ። እቲ ዓንተ ዝጥየቁ ዝነበሩ ናይ መስኖየ ናይ መንገዲ ናይ መስተ ናይ ማይ መስተ ናይ መንእሰይ ስራሕ ስእነት እንኳን ክፍታሑስ ክላዓል እውን ኣይኽእሉን ንኦም ንምልዓል እውን ባይታ እውን ኣይትረክብን ማለት እዩ። ስለዚ ሕብረተሰብ እዚ ብድሕሪት ዘሎ ሸርሒ ተንኮላት ብደንብ ተረዲኡ ናይ ከባቢኡ ሰላም ኤቨን እንኳ ንስ ናይ ማን እንኳ ናይ መንነት ሕቶ እንተሃለየ እውን እንተስ ብውሕዳት እንተስ ብቡድናት እንተስ ብውልቀ ሰባት እኳ ተሃለየ እቲ ሕቶ ምልዓሉ ስሕተት ይኾነ። ምክንያቱም ዲሞክራሲያዊ መሰል እዩ፣ ሕገ መንግስታዊ መሰል እዩ ይለዓል። ግን ድሕሪት እቲ ሕቶ ተሓዚኖም ዝመፁ ዘለዉ ሕማቓት ነገራት ግን እቲ ሕብረተሰብ ብደንብ ብጥንቃቐ ክርዮምን ከለልዮምን ንኦም ኣለልዩ ሕቶታቱ ናብ ካልእ መንገዲ ናብ ዘይተደለየ መንገዲ ከይኸዱ ጥንቃቐ ክገብር ክኽእል ኣለዎ። ብዋናነት ግን ሰላም ልሕሎ ፀጥታ ልሕሎ ብባዕል ብሕብረተሰብ እዩ። ናይ ፀጥታ ሓይሊ ይኹን መንግስቲ ናይ ደጋፋይ ግደ እዩ ዘለዎ እምበር ናይ ዋና ናይ ፀጥታ መኽበሪ ናይ ሰላምን ድሕንነት መረጋገፂ ኣካል ከም ዘይኮነ ሕብረተሰብ ብደንብ ክርዳእ ክኽእል ኣለዎ ዝብል ሓሳብ እዩ ዘለኒ። ፅቡቅ ዶክተር፣ ምስ ዘለና ግዜ ኣብዚኢና ክነእክል ዕድመና ኣኽቢሮም ኣብዚ ኣብ ስቱድዮ ተረኪቦም ስፍሕ ዝበለ መብርሂ ስለ ዝሃቡና ብሽመይን ብሽም ተኸታተልቲ ቴሌቭዥን ትግራይን ኣዝየ መስግን ይኒለ ዝኸበርኩም ተኸታተልትና ምድላውና ነዚ ይመስል ነይሩ። ስለ ዝተኸታተልኩምና ኣዝና ነመስግን። ምስ ተረፉ ምድላዋት ቴሌቭዥን ትግራይ ሰናይ ግዜ ተመኒና ሰላም።